ኣነ ሩቲናዊ ስራሕ ኣለኒ። ንምሳሌ? ከም ምልእኣኽ። ምልእኣኽ ኣሳላጢ ኣሳላጢ ዝበሃል፣ ክኸውን፣ ዋላ ሓደ ኣሳላጢ። እዚ ብዙሕ ሓሳብ ዘይብሉ ስራሓት ከምዚ ምሻጥ ምሽ ኣለካ። ይኽእሎ እየ ዝብሎ እየ ዝብለካ ዘሎ። ይኽእሎ እየ ዝብሎ ኣነ ነገራት ኣሎ። ንምሳሌ ፈሪሽካ ገለ ምዘን ዘለዋኻ ጠባይ ናይ ዲፕሎማሲ ገለ ኣለና። ቅድሚ ሕጂ ሚዛን ጌርካ ኔርካ ምስ? እወ፣ ሚዛን ኣነ ኣብኡ እንድየ ክመጸካ ደልየ። እዚ ሮቲና ከም በዓል ምውልዋል ነውሪ የብሉን። ኮርስ፣ ሮቲናዊ፣ ሮቲናዊ እዩ ማለት እየ። ምስቲ ምስ በዓል ኤሌክትሪክ ምምዝዛን ንሱ የድልዎ። ዋት ኣሎ፣ ኩሉ ነናቱ ሞያ ዋት ኣሎ። ሕጂ ንዕኡ ካይትሰርሖ ከዓ ዝኽልክለካ ኣሎ። ገሊኦም ሕጂ ምናልባት ኣብዚ ክሰምዑኻ ከለዉ፣ ስለምንታይ ከምኡ ንሓሳብ እናገለጸ ስቁል ኣብ ስራሕ እኮ፣ ነዚኣ ሕጂ መልሳ እንታይ እያ? ፍሪ። ምትጠራጠር ኣይኮነለይን። ንነብስኻ ዘይምትእምማን። ዘይምትእምማን። እዛ ናይ ዘይምትእምማን ኣይስራሕን እያ ውሽጢ። እወ፣ ተሰይራ እያ፣ ከምዚ ቃዕ ኢላ ዘይትልጎም። ኣይወሳንን ኢኻ ማለት እዩ። ኣይወሳንን፣ እወ። ከምዚ ክትሕዘኒ እያ። እቲ ዝሕዛ ዘሎ ከይፈተንካዮ ገለ። ኖ፣ ኖ። ቮልታ ኣምቤር ኣሎ እንዲሱ። ትጠራጠር፣ ክትሕዘኒ እያ፣ ክተውድቐኒ እያ፣ ክብሉኒ እዮም፣ ክንዕቑኒ እዮም። ገለ ትብል ተኾይና። እዚ ጎደሎ ሰብ እዩ። ኖ፣ ኖ፣ እቲ ፍልጠት ንጎደሎ ሰብ ኣይጠቕሞን እዩ። ጎደሎ ኢኻ ማለት እዩ። እዚ ጉድለት እዚ ከም ተውህቦ ጌርካ ክትወስዶ ኣለካ። ንሱ ሕጂ እንታይ ዘይሓላፍነታዊ ስራሕ ይፈቱ። ዘይሓላፍነቱ ከም ጫማ ምሻጥ፣ ከም ምልኣኽ፣ በርካ ሓላፍነታዊ፣ ከም በዓል ገዛ ምዕራይ ግን ክብሉኒ እዮም፣ ካልኣይ ከለምጹኒ እዮም። ጽቡቕ ገይሩ እቲ ቦያ ኣይኮነለይን እዩ። ሕጂ ኣብ ርካሽ ትኸይድ፣ ኣብ ምልኣኽ ትኸይድ። ኣብቲ ጥራይ ትምህርቲ ይኮነን። እዚ ከምዚ ዓይነት ሰብ ግን ምሻለ ዕቤት ኣይምነያን ስለ ዝኾነ እንድዩ ኣብታ ዘለዋ እዩ ዝነብር። እንደ ግን ኣሎ ንፉዕ። ከመይ ማለት? እዚ ከይብሉኒ፣ ከይኣብሉ፣ ኣይክኽእሎን እየ ዝብል ሰብ፣ ልክዕ ኣብዛ መሻላ ማሽን ናይ ስፖርት ዝገብሩላ ናይ ጉያ፣ ኣብኣ ኮይኑ ዝጓዓዝ ዘሎ ህይወቱ። እወ፣ ልክዕ ኢኹም። ህይወቱ ግን ሳባ ኮይኑ ኣይመስሎን እዩ። ዝጓዓዛ ዘሎ። ግን ከምኡ ገይሩ ይወስዶን እዩ። ከም ጥዑም ይወስዶ። በርከ ለውጢ ከርኢ ስለ ዘይክእል፣ ሕጂ ለውጢ ክተርኢ ዘይትኽእል ተኾይንካ፣ እቲ ትነብሮ ዘለኻ ህይወትሲ ክስታይ ኣይትውስን ኢኻ፣ ከምዚ ጨኪንካ ገለ መለ ገለ ኣይትጸልኦን ኢኻ፣ ትሕጎሰሉ ኢኻ። ሕጂ ንሳ ክእለት ናይ ገሊኡ፣ ናይ ገሊኡ፣ ናይ ገሊኡ ዝሰነፈ ሕጂ ንሳ ክእለት ኣላ። ካብ ሰነፍኩ፣ ካብ ውሽጠይ ዘሎ ካብ ወረደኒ። እዎ፣ እቲ ኮንፊደንስ ካብ ተሰበረ ውሽጠይሲ እንታይ ኣተወኒ ዋላ እናተዋዘኹ ዘይነብር ዝብል ሰብ ኣሎ። እዚ እውን ስራሕ እኮ እዩ። እዎ፣ እዚ ሓደ ንገዛእ ርእሱ ሓደ ካብኦም ኣነ ክኸውን እኽእል። ስለ ንሓባብኦ ኢና እምበር፣ ኩሉ ምስ ኣበ